ሓደ ሓረስታይ ብድንገት ቢልዮን ዓመት ዝጸንሐ ሃብቲ ይረክብ። ኣብ ለካቲት 2021 ኣብ ገጠራዊ ዞባ ኦታጎ ኒውዚላንድ ወዲ 62 ዓመት ሓረስታይ ግርሃም ስቲቨንስ ብትራክተሩ ድሕሪ ሕርሽኡ ኣብ ዝርከብ ግራት እናሓረሰ እንከሎ ኣብ መንጎ ሳዕሪ ጸሊምን ዘይተለምደን ነገር ተደፊኡ ኣስተባሃለ። ኣብ መጀመርታ ድሕሪ ብርቱዕ ዝናብ ካብቲ ኣብ ጥቑኡ ዝነበረ ጎቦ ዝተሓጽበ እሳተ ጎመራ ዝመልአ ከውሒ ጥራይ እዩ ገሚቱ። ኣብታ ዘለዓለ ህሞት ግን ዝተፈልየ ነገር ከም ዘሎ ተረድአ። እቲ ቕሓ ካብቲ ትጽቢት ዝተገብረሉ ዝኸበደ ኮይኑ ዝሓርፈፈ ገጽን ዝመኸኸ ብረትን ብሩር ዝመስል መስመራትን ነበሮ። ግርሃም ክፈልጥ ስለ ዝደለየ ነቲ ዳርጋ 8 ኪሎ ዝምዘን ከውሒ ናብ ገዝኡ ወሲዱ ኣጽረዮ። ኣብ ሓደ ናይቲ ከባቢ ማሕበራዊ መራኸቢታት ጉጅለ ድማ ስእሉ ብምልጣፍ ርእይቶ ሓተተ። ኣብ ውሽጢ ሰዓታት ሓደ መምህር ናይ ፊዚክስ ካብ ዩኒቨርሲቲ ኦታጎ ምስኡ ብምርኻብ ብኣካል ክምርምሮ መጸ። እቲ ናይ መጀመርታ ምርመራ ንኹሉ ሰብ ኣደናጊርዎ እዩ። ናይቲ ከውሒ ፊዥን ቀራፍን ልዑል ትሕዝቶ ሓጺንን ኒኬልን ንጹር ምልክታት ናይ ሓደ ብረት ዝመስል ሚቴዮራይት እዩ ነይሩ። ኣብ ቤተ ፈተነ ናይቲ ዩኒቨርሲቲ ዝተገብረ ተወሳኺ ትንተና ብሓቂ ልዕሊ 4.2 ቢልዮን ዓመት ዝዕድሚኡን ካብቲ ኣብ መንጎ ማርስን ጁፒተርን ዘሎ ቁልፊ ኣስትሮይድ ዝመጸ ጥንታዊ ሚቴዮራይት ምዃኑ ኣረጋጊጹ። ተመራመርቲ ስነ ፍልጠት ቅድሚ ኣሽሓት ዓመታት ናብ መሬት ዝወደቐ ክኸውን ከም ዝኽእልን ኣብ ቀረባ እዋን ዝዘነበ ብርቱዕ ዝናብ ነቲ ሓመድ ድሕሪ ምሽርሻሩ ጥራዩ ዳግማይ ከም ዝተቐልቀለን ይኣምኑ። እዚ ርኽበት ኣቓልቦ ማዕከናት ዜና ኒውዚላንድ ቀልጢፉ ዝሰሓበ ኮይኑ እቲ ሕጂ ኦታጎ ሚቴዮራይድ 01 ተባሂሉ ዝተሰምየ መርኣያ ኣብዚ እዋን ኣብ ሓደ ናይቲ ከባቢ ቤተ መዘክር ተቐሚጡሎ። እንተቲ ብዘይተጸበየ መንገድ ንኮስሞስ ዝረኸበ ትሑት ሓረስታይ ግርሃም ስቲቨንስ ግን ንእሽቶ ቁርጽራጽ ናይቲ ሚቴዮራይድ ኣብ ገዝኡ ኣቐሚጥዎ ኣሎ። ንምዝኽኻር ሓደ ግዜ እቶም ኣዝዮም ዘይተለምዱ ነገራት ልክዕ ኣብ ትሕቲ እግርና ከም ዝህልው ኣይንግንዘቦን ኢና። ብምክትታልኩም እናመስገና። እዛ ዛንታ እንተፈቲኹማ ላይክ ምግባር ከምኡውን ነዚ ቻነል ሳብስክራይብ ምግባር ኣይትረስዑ። ኣብዚ ቻነል ዘሎ ነብሲ ወከፍ ዛንታ ዘገርም ሚስጥርን መልእኽትን ዝሓዘ እዩ። ዳህስስዎ። ኣብ ዝቕጽል ዛንታ ዳግማይ ክሳብ ንረኸብ ሰላም።